እዚ ድምፅ ራድዮ ኤረና እዩ። ክብራት ሰማዕትና ዕለታዊ ዜና እንሆ። ፈደራላዊ መንግስቲ ኢትዮጵያ ኣብ ከተማ መቐለ ደብዳብ ነፈርቲ ምክያዱ ካብ ኣህጉራዊ ማሕበረሰብ ዓለም ከቢድ ተቃውሞ ብዝቐርበሉ ዘሎ እዋን ተወሳኺ ናይ ነፈርቲ መጥቃዕቲ ክካየድ ምዃኑ ጠንቂቑ። በዓል ስልጣን መራኸቢታት ቀዳማይ ሚኒስትር ኣብ ዘውፅኦ ሓፂር መግለፂ ብፍላይ ህዝቢ ትግራይ ካብ ወተሃደራዊ ከባቢታት ክእለት ተሓሳሲቡ። እቲ ትማሊ ብማሕበራዊ መራኸቢታት ዝወፀ መግለፂ ናብ ህዝቢ ትግራይ ዝዓለመ እኳ እንተኾነ ኣብቲ ዞባ ዝርከብ ህዝቢ ኣገልግሎት ኢንተርነት ስለ ዘይረክብ ዘሎ እቲ መጠንቀቕታ ሓላፍነት ዝጎደሎ እዩ ዝብል ነቐፌታ ይዘንበሎ። መንግስቲ ኢትዮጵያ ኣብ ከተማ መቐለ ዘካየዶ ደብዳብ ነፈርቲ ህፃናት ዝርከብዎም ብርክት ዝበሉ ሰባት ሞይቶምን ቆሲሎምን እዮም። ሓይልታት ትግራይ ኣብ ዘውፅዎ መግለፂ እቲ ፈደራላዊ መንግስቲ ህፃናት ኣብ ዝፃወትሉ ከባቢ ደብዳብ ክካየድ ምጅማሩ ምልክት ቀቢፀ ተስፋዩ ክብሉ ኮኑኖሞ። መንግስቲ ኢትዮጵያ ብወገኑ እቲ ደብዳብ ነፈርቲ ወታሃደራዊ ዒላማ ዝገበረ እዩ ነይሩ ብምባል ንመጉዳእቲ ሰላማውያን ሰባት ህወሓት ዝመሃዞ ድራማ እዩ ብምባል ናይ ኣሎታ ምላሽ ይብሉ። ውድብ ሕቡራት ሃገራት ነቲ ደብዳብ ነፈርትን ኣብ ህፃናት ዘውረዶ መጉዳእትን ብምኹናን ሕጂ እውን ተኽሲ ብቕፅበት ደው ኢሉ ዘተ ሰላም ክቕፅል ተማሕፂኑ። ኣብቲ ብዓርቢ ከባቢ ፍርቂ መዓልቲ ከም ዝጀመረ ዝተገልጸ ደብዳብ ነፈርቲ ህፃናት ዝፃወትሉ ከባቢ ዳኣ እምበር ወታሃደራዊ መናሃርያ ኣይነበረን ክብል ኣካያዲ ስራሕ ሆስፒታል ዓይደር ንኣልጀዚራ ብዝሃቦ ቃል ገሊጹ። ንኣርባዕተ ዋርሒ ጸኒዑ ዝጸንሐ ግዜያዊ ተኽሲ ደው ናይ ምባል ስምምዕ ምጥሓሱ ክልቲኦም ወገናት ሓድሕድ ክወቓቐሱ እንከለዉ ሓይሊ ኣየር ኢትዮጵያ ነቲ ብሕወሓት ዝተፈነዎ መጥቃዕቲ ግብረ መልሲ ንምሃብ ዘንቀደ ደብዳብ ነፈርቲ ሕጂ እውን ከካይድ እዩ ክብል እዩ በዓል መዚ መራኸቢታት መንግስቲ ዘጠንቀቕ። ኣብ ጅቡትን ሲሸልስን ክልተ እዋን ገጽ ንገጽ ተራኺቦም ከምዚ ዘተዩ ዝንገረሎም ክልቲኦም ወገናት ኩናት ብቕፅበት ደው ኣቢሎም ዘተ ሰላም እንተዘይጀሚሮም ኣብ ሰላማዊ ህዝቢ ክወርድ ዝኽእል ጉድኣት ንምግማቱ ዘሸግር ክኸውን እዩ ክብል ኣህጉራዊ ማሕበረሰብ ዓለም ምሕፅንቲ ቕሪቡ። ኣብ ሊብያ ከተማ ትሪፖሊ ኣብ መንጎ ተቐናቐንቲ ወተሃደራውያን ሓይልታት ኩናት ከም ዝተኻየደ ካብቲ ሃገር ዝተፈኖ ዜና ኣመልኪቱ። እቲ ብቐዳም 27 ናሓሰ ከም ዝተጀመረ ዝተገልጸ ኩናት ኣብ መንጎቶም ንምብራቓውን ምዕራባውን ክፋልቲ ሃገር ተቆጻጺሮም ዘለዉ ሓይልታት ክኸውን እንከሎ ብውሕዱ 12 ሰላማውያን ሰባት ክመቱ እንከለዉ ካልኦት 87 ከዓ ቆሲሎም ሕክምናዊ ረድኤት ይግበረሎም ከም ዘሎ ኣጃንስ ፍራንስ ፕረስ ኣመልኪቱ። ፕረዚደንታዊ ምርጫ ሊብያ ኣብ ዝሓለፈ ወርሒ ተሓሳሲ ክካየድ ነይርዎ። እንተኾነ ስልጣን ሒዙ ዘሎ ዓብዱልሓሚድ ደበይባ ነቲ ምርጫ ንዘይተወሰነ እዋን ኣናዊሕዎ። ንምብራቓዊ ሊብያ ዝዕብልል ባይቶ ኣብ ወርሒ ጥቅምቲ ናይ ገዛ ርእሱ ቀዳማይ ሚኒስተር ንፈትሒ ባሻጋ ድሕሪ ምምራፁ ኣብ መንጎዞም ክልተ ወተሃደራውያን ሓይልታት ወጥረ ሰፊኑ። እቲ ትማሊ ቀዳም ኣብ ማእከል ከተማ ዝተወልዐ ግጭት ሰራዊት ባሻጋ ኣብ ልዕሊ ዝጓዓዝ ዝነበረ ቀፍላይ ሰራዊት ደበይባ ተኽሲ ምስ ከፈተዩ ብቕፅበት ናብ ሙሉእ ኩናት ዓሪጉ። ድሕሪ ምውዳቕ ስርዓት ውልቀ መላኺ ሙዓመር አልቀዛፊ ርጉእ መንግስቲ ክትምስርት ኣብ ዘይከኣለት ሊብያ ነቲ ናይ ፀጥታ ሃጓፍ ተጠቒሞም ሓያሎ ንኣሽቱ ሓይልታትን ምልሻታትን ኣብ ልዕሊ ኤርትራውያን ዝርከብዎም ዜጋታት ሓያሎ ሃገራት ግፍዕን መጭወይትን ከካይዱ ጸኒሖም እዮም። ንመተሓላለፊ መስመር ከተማ ጣይዝ ናይ የመን ብዝምልከት ኣብ መንጎ ምልሻሖትን መንግስትን ሳልሳይ ዙር ዘተ ክካየድ እዩ። እቲ ኣብዚ ዝቕፅል መዓልትታት ኣብ ከተማ ዓማን ናይ ዮርዳኖስ ክካየድ ተወጢኑ ዘሎ ዘተ ሕቲ ብውድብ ሕቡራት ሃገራት ዝቐረበ ሓያሎ እማመታት ክነፅግ ድሕር ምፅንሐዩ ክካየድ ተመዲቡ ዘሎ። ኣብዚ ኣኼባ ክልቲኦም ወገናት ኣብ ስምምዕ እንተበፂሖም ግዜያዊ ተኽሲ ደው ናይ ምባል ስምምዕ ብ6 ዋርሒ ክናዋሕ ደሞዝ ሰራሕተኛታት ዝኽፈለሉ መንገድታት ክርከብ ካብ ብሰንዓ ማዕርፎ ነፈርቲ ዝካየድ በረራታት ክውስኽ ካብ ወደብ ሑዴዳ ነዳዲ ናይ ምትሕላፍ ዓቕን ክውስኽ ዝብሉ ዕድላት ዝኸፍት ከም ዝኾነ ውድብ ሕቡራት ሃገራት ገሊጹ። ኣቐድም ኣቢሉ ኤምባሲ ሕቡራት መንግስታት ኣሜሪካ ኣብ የመን ምስ ሰበስልጣን መንግስቲ ቀጻሊ ዘተታት ከካይድ ከም ዝቕነየ ማዕከናት ዜና ካብቲ ሃገር ሓቢረን። ቀንዲ ዛዕባ እቲ ዝተኻየደ ኣኼባታት ኣብ ከተማታት ሑዴዳ፣ ጣይዝ፣ ሓጃ፣ ሰዓዳ፣ ኣልጀዋፍን ማሪብን ብምልሻ ኣልሑቲ ኣብ ልዕሊ ሰላማዊ ህዝቢ ተፈጺሞም ዝበሃሉ ግፍዕታት ዘተኮሩ ምንባሮም ይግለጽ። ክቡራት ሰማዕትና ዜና ኣብዚ ተፈጺሙ ኣሎ።
ሬዲዮ ኤረና ኤረና ሬዲዮ ኤረና ካብ ከተማ ፓሪስ ዝመሓላለፍ ኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።